ሰላም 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 እግዚአብሔር መስኩላትና ይኹን ተጋሩን ፈተውስ ተጋሩን ወመላዕሉ ትርኮ ከመይናኹም ድሓንድኹም ከምቲ ሰላም ዘለኽዎ ሰላም ክትኾን ናይ ወትሩ ትምኒተዩ እና ያው ንመዓልቲ ብጣዕሚ እኳ ጥፊ ኢለየ ፋሚሊ ብፍልይ ዝበለ ሓጎሰይ መፅአኩም ሓጎሰይ ተኻፈሉ እና ያው ድሕሪ ክንደይ ገልታዕታዕን ድኻምን ሞነታይዝ ኮይና ኣለና እስኪ ሓጎስና ምሳና ተኻፈሉ እና ያው ኣሕዋተይ እውን ብምቕፃል ገና ዘለኽን ኣጀና ያው ከምዚ ብንፈልጦ ብልኾነ ነገር ደቃቕ ነገር እዩ ማለት እዚኣስ ኣብ ምንም ኣይትጎደአኒ እያ ዝበልካያሲ ጎዳኢትካ ትኾንና እንድሕር ንፈልጦ ኮይና ንዘን ነፈልጠን ኣሕዋትን ምሕታት ይሕሸና ካብሊ ድሕሪት ክንምለስ ናይ ዩቲዩብ ነገር ንፈልጦ ኢና ሺሕ ሳብስክራይብ ክትመልእ ብኽንደይ መዘዝ ማለት ይጎድል ይመልእ ይወድል ይመልእ ከምኡ ላልካ ግን ሺሕ ትመልእ ንእሽተን ዕርፍ ትብል ማለት እዩ ዋይ መሊእ የደልካ ተስፋ ትገብር መሊስካ ለለ ሰዓት ክትመልእ ክንደይ ጎተት ኣለዎ ማለት እዩ ከምዚልና ያው በፂሕና ግን ያው ድኻምና ግዴታ ክንጥቀመሉ ሃለናስ በተለይ ሕዚ ያው ቅድም ስእሉ ይቀበል ነይሩ እዩ ህዝዞም ጻዕዱን ህዛ ኣነ ያው መሊእስ ማዘይ ትሒዘ ልሞላእኹ እዩ ሰዓት ማለት እዩ ብተረጋጋም እንድሕር ተሰው ቅድሙኡ ስለሓለፈ ብዞም ጻዕዱን ክንጥቀም ሃለናሲ ሓድሽ ኣውፂና በዓልትና ሰብ ላይ ተጠቆመ ኢና ክንጥቀም ዘለና እምቢ ኣብ ብዙሕ ሰብ ላርአናዮ ኣብ ብዙሕ ሰብ ላ ተጠቆሞ መፂና ንሕና ክንጥቀመሉ ሃለና ምሕላፍ ይኻለና እዩ ምክንያቱ ኣፍቲ ተጻዒኑ ስለ ዘሎ ኣፍቱ ሞነታይዝ ኮይነን ስለ ዘለዋ ብበዝሒ ብኡ ከምኡ ክንገብር የብልና ኣሕዋተይ ማዕረ ናተይ ብከምኡ መሊስኒ ነይሩ ኣስተኻኽል ክንዒል ሓደ ወርሒ ዕድል ሂብኒ ማለት እዩ ካብኡ እቲ ዝተደገመ ገለ ነበረ ኣጥፊየስ ኣብ ሓድሽ ናይ ባዕለይ እናውፃኹ ከም ጌራ መሊአ ማለት እዩ ድሕሪ ክንደይ ገልታዕታዕን ድኻም ከዓ እግዚአብሔር ይመስገን ሞነታይዝ ኮይነ ኣለኹ ብጣዕሚ እየ ተሓጒሰ ከም ተሓጎሰይ እስኪ ክፍል በላለይ ፋሚሊ ኩለኹም ማለት እዩ እና ሾር ላይክ ሰብስክራይብ ኣይንረሳዕ ሓድሽቲ ልኾና ሰብስክራይብ ሳድወል እናጥወቕና ተመሊስና እውን ላይክ ላገበርና እተው ማለት እዩ ኣሕዋተይ ማዕረይ ነበራት ልኾና ድማ ብላይክ እና ያው ኣሕዋተይ ማዕረይ ብጣዕሚ ክንጥንቀቕ እኒአና ማለት እዩ ቪድዮ ግዛም ዛዕላ ኣይንጠቀም ህዛኣነ ያው ባዕለይ ቪድዮ ላይ ተጠቒመ ነይረ እየ ያው ብኸምኡ ምክንያት ልኽብል ይኽእል እዩ ዝኾነ ቀኒሰ ኩሉ ነገር ኣፅርየ ትቀቢልና ኣሎ ተመስገን ላባየ ቁዕኽን የኽብለክን ዘለኽን ገና ዘለኽን ኣሕዋተይ ማዕረይ ስለዚ ያው ኣጠቓቕማና ክንጥቀመሉ ሃለናስ ሓድሽ ናይ ባዕልትና በቃ ሰብ ዘይተጠቐመሉ ጥንቀምቲ ኣመራቱ ተመረፀ ነገር ከምኡ ተገበርና ይሕሸና ዘን ኣሕዋተይ ማዕረይ ያው ወርሒ በጣም ቀላል እያ ህዛ ኣነ ልባዕለይ በርግፅ እውን ብተደጋጋም ስለልጥቀሞ ነበርኩ በቃ ተኾነ ክሕልፈኒ እዩ ልብልኒ ግን ብዙሕ ሰብ ስለልጥቀሞ ነበርኩ ህዛ ኣነ ልባዕለይ ሲጠራጠር ነይረ እየ እስኪ ካዕድል ኢሎም ምክንያቱ ብዙሓት ሰብ ስለንጥቀሞ ትበለ ወርሒ ኢሉ መሊስኒ ካብኡ እዙ ኣጥፊየ ቀኒሰ ማለት እዩ እንደገና ሰዓት ምስ ቀነሰለይ ከምቦ ሓድሽ ናይ ባዕለይ ሓድሽ ናይዞም ፎቶ ጻዕዱ እኒኦ ኣውሪደን እናተጠቐምኩ ኣብ ልክዕ ኣብዛ ወርሒ ልበለኒ እግዚአብሔር ይመስገን ሞነታይዝ ኮይነ ኣለኹ ብጣዕሚ ተሓጒሰ ኣለኹ ሓጎሰይ ምሳይ ተኻፈሉ ፋሚሊ ስለዚ ኣሕዋተይ ገና ዘለና ኣብቲ ሓደ ሰብ ኘውዮም ብዙሓት ኢና ክንገብር ዘይኮነሲ ናይ ባዕልትና ሓድሽ ኣውፂና በቃ ሓድሽ ናይ ባዕልትና ኣውፂናስ ክመፁና ይኽእሉ እዮም ጥራይ ተተኣታትያናስ ፍልይ ዝበለ ሰዓት ክኾኑ እኒኦ ማለት ኩሉ ግዜ ክንኣትላ ሃለናሲ ፍልይ ዝበለ ሰዓት ክኾኑ እኒኦ ኢልና ኣብ ለግነና ዘይኮነሲ ኣፍታ ናዓትያ ሰዓሲ ኩሉ ግዜ ክንትሕዛን እኒአና ኣፍታ ትምችየና ለኣና ማለት ስራሕ ክንኸውን ንኽእል ኢና በርግፅ እውን ኣብ ስራሕ ኢና ነገር ግን ማለት እዩ ኣፍታ ትርፊ ዕረፍቲ ንብላ ዋላ ከፊትና ንሓድጋታ ጀዋል ኣፍታ ሸበኸለላታ ካብኡ ይሞፅና ማለት እዩ ናይ ባዕልትና ሓደሽ ካብኡ ብዙ ሓደ ፎቶ
4 جيزة 5 جيزة 6 جيزة قفات ولا لندجنا كالي أوريدنا نغير مالتي زين حواتي معريكم ولا قبرنا يا فتنوص حد رجع نمس بزح سب الجوارجين عين الطقم مالتي من تان كيم اللي سكن ودي عم مالي خنسي تثبيت قلة منا من زيولو تحلفا مالتي زين حواتي معريا نس بزلقات من نجار يزوله خواي تخافل عام مالتي بسعي هذا أنا تمليسة بزح سب لتقامل نيرو مليسة أنا سلا زت قامل نوركو بحرية تنقدمنا مالتاي سلا زخنا بخامو ناي مليسنا سلازي سخاتنون نكيت ملسا أنا زقات أمتني يكافلكم لحو مالتي فاميلي كاويا ورح مالت قلاليا قلت ساعات منتاي سلازي هون كات ساعات تيجيرني ساعات يوم سلكايو يا عقل زلو صح إذا أنس دروك عمليا بقى عشو خلاص دور حتى تصبي قلم سوال النس باي ورح قلق تصبي إلى نشتن مالتي يسمع كايو ملي أسي تايكوين حزي زي حرف كلها نشتن قريب لك أي نجرجين أي يهون تشجري ولي لك عقلة عجستي غيرك بحكي أبيتي بعقلة عجستي حتى تيوم عندي نجر مخصل زبلك هالشيء ختم السبسكرايب ساعات كان دحر أمولالو إلى صمقة سلالور دمبي دحانيو أفتحت سيقنا سيولع علي أولع على قعدت خكلينيا خوني تتخكلينيا وزربعة شحل بالجلو ساعات يوم هنا ياو كوم إلى تمسجنا وزرجة زوج حني أخو ناس خاتنو ونزنا حواتي معري ياو كما يقدركني يا خو لكني خلا أجخن دما تخونا يخن طرعي عقل غيره بيدي دما زي نايس عارن غيره بزح يتقما تقص خوينجين فوتو خوينو حدش نابع لخن لو صاخن سيب لي رأيه قالتي كم تتطاقن ياو ودياو نفتح لنا لإخنا ساعات يقعد حر لي ولكن كحلفة كني خولو سلازي تسني لكن سلال سمع خنان سلال سمعهم طعمي زمسجن كابلبي سلام.